ክልተ ነዳዲ ዝፀዓና መራኽብ ሩስያ ኣብ ጸሊም ባሕሪ ከቢድ ጉድኣት ከም ዝበጽሐንን መፍሳስ ነዳዲ ከም ዝሰዓበን ሰብ መዚ እታ ሃገር ኣፍሊጦም። ቤት ጽሕፈት ዓቃቢ ሕጊ መጓዓዝያ ደቡባዊ ሩስያ ዝተዘርግሐ ተንቀሳቓሲ ምስሊ፣ እታ ሓንቲ መርከብ ብቕድሚታ ዘሎ ኣካላ ሙሉእ ብሙሉእ ዓንዩ፣ ከምኡ እውን ኣብ ማይ ዝፈሰሰ ነዳዲ እዩ ዝርአ። ክልቲአን መራኽብ ነዳዲ ናብ መዕረፊአን ቅድሚ ምብጽሐን ኣንፈተን ስሒተን ክኾና ከም ዝኽእላ ድማ ይእመን። በቲ ሓደጋ ብውሕዱ ሓደ ኣባል መርከብ ከም ዝሞተ ይንገር ኣሎ። እቲ ክስተት ኣብቲ ንሩስያ ካብታ ኣብ 2014 ብዘይሕጋዊ መንገዲ ናብ ግዝኣታ ዝሓወሰታ ዩክሬናዊት ሓውሲ ደሴት ዝኾነት ክሬምያ ዘፈልያ መጻብቦ ኬርቺ ኣጋጢሙ። ጀላቡ፣ ሄሊኮፕተራትን ልዕሊ 50 ሰራሕተኛታትን ዘሳተፈ ስርሒት ህይወት ኣድሕን ን13 ኣባላት ካብ ሓንቲ መርከብ ኣድሒኑ ኣሎ። ነዚ ክገብሩ ዝኸኣሉ ድማ እቲ መስርሕ ምድሓን ብሰንኪ ሕማቅ ኩነታት ኣየር ቅድሚ ምቁራጽ እዩ። እቶም ኣብታ ካልኣይቲ መርከብ ነዳዲ ዝተረፉ 14 ኣባላት ንቕጽበታዊ ደገፍ ህይወት ዘድሊ ኩሉ ድሩው ከም ዝኾነ እኳ እንተተነግረ፣ ግን ከኣ ኩነታት ኣየር ክሳብ ዝመሓየሽ ኣብ ዘለውሉ ተዓጽዮም ክጸንሑ ምዃኖም ተሓቢሩ ኣሎ። ፕሬዚደንት ሩስያ ቭላድሚር ፑቲን ነቲ ፍጻመ ዝከታተል ብምክትል ቀዳማይ ሚኒስተር ቪታሊ ሳቬልየቭ ዝምራሕ ናይ ስራሕ ጉጅለ ክቐውም ምእዛዙ ተፈሊጡ ኣሎ። ሰብ መዚ ኣብቲ ክስተት ብገበን ክሕትት ዝኽእል ሸለልትነት ምንባሩ ድዩ ዘይምንባሩን ይምርምሩ ኣለዉ። ኣብ መጽሔት ኢንዱስትሪ መራኽብ ሎይድስ ሊስት ተንታኒት ዝኾነት ሚሼል ቦክማን ኣብ ዝሃበቶ ሓበሬታ፣ እዘን ክልተ መራኽብ ብኩባንያ ቮልታጋንከር ዝውነና ኮይነን ብተዛማዲ ንኣሽቱ ምንባረን ገሊጻ። ነፍሲ ወከፈን ኣስታት 4300 ቶን ዝኽብደቱ ነዳዲ ጽዒነን ከም ዝነበራ ማዕከን ዜና ታስ ዝጠቐሶም ሰበ ስልጣን ሩስያ ሓቢሩ ኣሎ። ሩስያ ብደረጃ ዓለም እትገብሮ ንግዲ ዘይተጻረየ ነዳዲ ከተጓዕዝ ትጥቀመለን መራኽብ ነዳዲ ኣዝዩ ዝዓበየ ናይ ምጽዓን ዓቕመን ኣስታት 120,000 ክብደት ቶን ከም ዝበጽሕ ሚሼል ቦክማን ትገልጽ። ስለዚ እዘን ሕጂ ዓንየን ዘለዋ ክልተ መራኽብ ንኣሽቱን ብሩባታት ሩስያ ወይ ድማ ኣብ ማያት ገማግም ባሕሪ ነዳዲ ንምጽዓን ዘገልግላ ክኾና ከም ዝኽእላ ኣረዲኣ። ክፍሊ ኢሚግሬሽንን ዜግነትን ኢትዮጵያ ኤርትራውያን ኣብ ኮንትሮባንድን ዘይሕጋዊ ተግባራትን ይነጥፉ ኣለዉ ክብል ከሲሱ። ኣዝዮም ብዙሓት ኤርትራውያን ኣብ ዘይሕጋዊ ንግድን ካልእ ዘይሕጋዊ ተግባራትን ይዋፈሩ ኣለዉ ዝበለ ክፍሊ ኢሚግሬሽንን ዜግነትን ኢትዮጵያ፣ ኣዝማድ ንምብጻሕ ካብ ኤርትራ፣ ዱባይን ኡጋንዳን ብሕጋዊ መንገዲ ብቪዛ ናብ ኤርትራ ዝኣትዉ ኤርትራውያን ብዘይሕጋዊ መንገዲ ብሳንጣታት ኣቑሑት ብምእታውን ምውጻእን ኣብ ኮንትሮባንድ ተዋፊሮም ኣለዉ ክብል ወቒሱ። ናብ ኢትዮጵያ ዝኣትዉ ዘለዉ ኤርትራውያን ን90 መዓልታት ዘጽንሕን ኣብ ማዕርፎ ነፈርቲ ዝህረምን ቪዛ ከም ዝወሃቦም ዝሓበረ እቲ ክፍሊ፣ ይኹን እምበር ብዙሓት ካብኣቶም ካብቲ ዝፍቀደሎም ግዜ ንላዕሊ ይጸንሑ ኣለዉ እውን ኢሉ። ብሕጋዊ መንገዲ ዝኣተዉ ይኹኑ ብዘይሕጋዊ መንገዲ ኣብ ኢትዮጵያ ክጸንሑ እንተደልዮም ኣብ ክፍሊ ኢሚግሬሽንን ስደተኛታትን ክምዝገቡ ንዝቐረበሎም ጻውዒት ሒደት ጥራይ ከም ዝተቐበልዎ እዩ እቲ ሓበሬታ ዘገንዝብ። ኣብ ኣዲስ ኣበባ ንኤርትራውያን ጥራይ ዘነጻጸረ ግፋን ማእሰርትን ይካየድ ኣሎ ንዝብል ሓበሬታ ከኣ ጉጉይ ምዃኑ ኣብ ዘ ሪፖርተር እትበሃል ናይ ኢትዮጵያ ማዕከን ሰፊሩ ዘሎ መግለጺ ክፍሊ ኢሚግሬሽንን ዜግነትን ኢትዮጵያ ይገልጽ። ናብ ኢትዮጵያ ብዘይሕጋዊ መንገዲ ዝኣተዉ ብዙሓት ወጻእተኛታት ኣብ ዘይሕጋዊ ምስግጋር ደቂ ሰብ፣ ዕጸ ፋርስ፣ ዕደናን ከም ምስናዕ ናይ ሓሶት ሰነዳትን ዝኣመሰለ ካልእ ዘይሕጋዊ ተግባራትን ይዋፈሩ ኣለዉ እውን ክብል እቲ መግለጺ ዝሓበረ ኮይኑ፣ መንግስቲ ኢትዮጵያ በብእዋኑ ኣብ ትሕቲ ቁጽጽር ኣብ ዘእትዎም እዋን ናብ ሕጊ ከም ዘቕርቦም ኣስሚሩሉ። ክፍሊ ኢሚግሬሽንን ዜግነትን ኢትዮጵያ ነዚ መግለጺ ዘውጽእ ዘሎ፣ ዝሓለፈ ቅንያት ኣብ ኣዲስ ኣበባ ተገፊፎም ተኣሲሮም ዝነበሩ ኣስታት 300 ኤርትራውያን ኣብ ሽዱሽተ ኣውቶቡሳት ተጻዒኖም ብመንገዲ ቡረ ዓሰብ ናብ ኤርትራ ከም ዝተመልሱ ድሕሪ ምቅሉሕ እዩ። ክፍሊ ኢሚግሬሽንን ዜግነትን ኢትዮጵያ ብዛዕባ እዚ ምስጓግ እውን መግለጺ ሂቡ ዝነበረ ኮይኑ፣ ነቲ ዜና ከኣ ዘይቁኑዕ ብምባል ዝተሰጎ የለን ክብል እዩ ግብረ መልሲ ሂቡሉ ዝነበረ። መንግስቲ ቱርኪ ን300 ኣብ ትሕቲ ቀይዲ የእትይዎም ዝጸንሐ ኤርትራውያን ስደተኛታት ብዘይ ድሌቶም ናብ ኤርትራ ከም ዝሰጎጎም ብቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ዝተዘርግሐ ወግዓዊ ሰነዳት የመልክት ክብል ስቶክሆልም ሰንተር ፎር ፍሪደም ዝተባህለ ንሰብኣዊ መሰላት ዝጣበቕ ትካል ሓቢሩ። እቲ ትካል ብመርበቡ ገይሩ ዘርጊሕዎ ኣብ ዘሎ ሓበሬታ፣ ብቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ኣብ ዝተዘርግሐ ሰነዳት፣ ምስጓግ ናይቶም 300 ኤርትራውያን ተጠቒሱ ከም ዘሎን ንሰብኣዊ መሰላቶም ብዝምልከት ከኣ ተሻቒሉ ከም ዘሎን እዩ ሓቢሩ። ከም ዝዝከር፣ ቅድሚ ሕጂ እውን ኣብ ውድብ ሕቡራት ሃገራት ፍሉይ ራፖርተር ኣብ ጉዳያት ሰብኣዊ መሰላት ናይ ኤርትራ ኣውጺእዎ ኣብ ዝነበረ ጸብጻብ፣ ቱርኪ ኣብ ትሕቲ ቀይዲ ዘእተወቶም ብርክት ዝበሉ ኤርትራውያን ናብ ኤርትራ ከም ዝሰጎጎተን ተወሰኽቲ 50 ክትሰጉግ ድማ ምድላዋት ትገብር ኣላ ብምባል ናብ ውድብ ሕቡራት ሃገራት ጸብጻብ ኣቕሪቡ ነይሩ እዩ። ዝተፈላለዩ ትካላት ሰብኣዊ መሰላት ድማ እቶም ኤርትራውያን ብዘይ ድሌቶም ናብ ሃገሮም ክስጎጉ የብሎምን ብምባል ዘለወን ቅሬታታት ክገልጻ እንከለዋ፣ እንከለዋ፣ ቱርኪ ንኣህጉራዊ ሕግታት ስደተኛታትን ሰብኣዊ መሰላትን ከተኽብር ድማ ጻውዒት ኣቕሪቦም ነይሮም እዮም። ከም ዝፍለጥ ቱርኪ ኣካል ናይቲ ብ1988 ዝተፈረመ ስደተኛታት ወይ ሓተቲ ዕቑባ ናብ ግህሰት ሰብኣዊ መሰላት ከጋጥሞም ናብ ዝኽእል ቦታ ብዘይ ድሌቶም ክምለሱ የብሎምን ናይ ዝብል ስምምዕ ከም ዝኾነት ይፍለጥ። ካብቶም ንቱርኪ ኤርትራውያን ካብ ምስጓግ ክትቁጠብ ጻውዒታት ኣቕሪቦም ዝነበሩ ትካላት ድማ ሓደ ኣምነስቲ ኢንተርናሽናል ዝነበረ ኮይኑ፣ እቲ ትካል ኣብ ናይ ሽዑ መግለጺኡ፣ ሰብ መዚ ቱርኪ ንኤርትራውያን ብዘይ ድሌቶም ብሓይሊ ናብ ሃገሮም ካብ ምጥራዝ ተቖጢቦም፣ ብመሰረት ዓለም ለኻዊ ሕጊ ነቶም ስደተኛታት ናይ ዕቑባ መሰሎም ከኽብረሎም ተላብዩ ነይሩ እዩ። ርእሰ ከተማ ኢትዮጵያ ኣዲስ ኣበባ ኣብ ዝሓለፉ ቀረባ ዓመታት ብሰንኪ ዝተፈላለየ ቅልውላዋት መነባብሮ ዝኸበረላ ከተማ ተባሂላ ክትጥቀስ ዝጸንሐት ኮይና፣ ሕጂ ወጺኡ ኣብ ዘሎ ጸብጻብ ድማ ኣብ ኣፍሪቃ እታ ንኽትነብረላ ዝኸበረት ከተማ ምዃና ተገሊጹ። ኣዲስ ኣበባ ኣብ ኣፍሪቃ መነባብሮ ዝኸበደላ ከተማ ተባሂላ ኣብ ቅድሚት ተሰሪዓ ዘላ ኮይና፣ ንኣዲስ ኣበባ ስዒባ ድማ ርእሰ ከተማ ዚምባብዌ ሃራረ ንኽትነብረላ ዝኸበረት ካልኣይቲ ከተማ ኮይና ኣላ። ኣብ ሳልሳይ ደረጃ ጆሃንስበርግ ደቡብ ኣፍሪቃ፣ ራብዓይ ደረጃ ኬፕ ታውን ደቡብ ኣፍሪቃ፣ ሓሙሽተ ፕሪቶርያ ደቡብ ኣፍሪቃ፣ ሻድሸይቲ ደርባን ደቡብ ኣፍሪቃ፣ ሻውዐይቲ ካዛብላንካ ሞሮኮ፣ ሻምነይቲ ኣልጀርስ ኣልጀርያ፣ ታሽዐይቲ ማራክሽ ሞሮኮ፣ 10ይቲ ድማ ታንጂር ሞሮኮ እየን ተሰሪዐን ዘለዋ። ኣብቲ ወጺኡ ዘሎ ጸብጻብ ብተወሳኺ ኣዲስ ኣበባ ኣብ 2024 ካብተን ልዑል ዋጋታት ንብረት ዝተራእየለን ሓሙሽተ ከተማታት ዓለምና ምዃና እውን ተጠቒሱ ኣሎ። ኣብ ዝሓለፈ ሒደት ዓመታት ኲናት፣ ዘይምርግጋእ፣ ምዝንባል፣ መንግስቲ ቀስ ብቐስ ድጎማ ነዳዲ እናነከየ ብምምጽኡ ዋጋ ነዳዲ ብምውሳኹ፣ ከምኡ ድማ ምድኻም ናይ ምዕዳግ ዓቕምን ወሰኽ ዋጋ ክራይ ኣባይትን ጠንቂ ናይ ክብደት መነባብሮ ኣዲስ ኣበባ ምዃኖም ይንገር። ብፍላይ ድማ እታ ከተማ ካብ ዝተፈላለዩ ከባቢታት እታ ሃገር ዳርጋ መዓልታዊ ክበሃል ብዝኽእል መልክዕ ብብዝሒ ዝመጽዋ ዜጋታት ጸቕጢ ተፈጢርዋ፣ እቲ ካልእ መነባብሮ ከኽብር ክኢሉ ዘሎ ጉዳይ ምዃኑ እውን ኣብቲ ጸብጻብ ሰፊሩ ኣሎ። ብደረጃ ዓለም ድማ ኣብ ቀዳማይ ደረጃ ብክብረት ናብራ ሆንግ ኮንግ ካብ ሆንግ ኮንግ ኣብ ቀዳማይ ደረጃ ክትስራዕ እንከላ፣ ርእሰ ከተማ ሲንጋፖር ሲንጋፖር፣ ሳልሰይቲ ዙሪክ ስዊዘርላንድ፣ ራብዐይቲ ጀኔቫ ስዊዘርላንድ፣ ሓምሸይቲ ባዝል ስዊዘርላንድ፣ ሻድሸይቲ በርን ስዊዘርላንድ፣ ሻውዐይቲ ኒውዮርክ ሕቡራት መንግስታት ኣሜሪካ፣ ሻምነይቲ ለንደን ዓባይ ብሪጣንያ፣ ታሽዐይቲ ናሳው ባሃማስ፣ 10ይቲ ድማ ሎስ ኣንጀለስ ሕቡራት መንግስታት ኣሜሪካ ተሰሪዐን ኣለዋ። ኣብ 2024 ብልዑል ናህሪ ዋጋታት ንብረት ኣብ ቅድሚት ዝተሰርዓ ሃገራት ድማ ብደረጃ ዓለም ኣብ ቅድሚት ኣክራ ርእሰ ከተማ ጋና ክትቅመጥ እንከላ፣ ካልኣይቲ ኣዲስ ኣበባ ኢትዮጵያ፣ ሳልሰይቲ እስታንቡል ቱርኪ፣ ራብዐይቲ ቲራና ኣልባንያ፣ ሓምሸይቲ ድማ ካይሮ ግብጺ እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።